ኩላትኩም ፍቁራት ስድራ ቤት ኣምላኽ። እግዚኣብሔር ደቂ ዓዶም ንቅዱሳን ስድራ ቤት ንኣምላኽ ኢሉ ኣብ ኤፌሶን ምዕራፍ 2 ሰሊሙናን ባሪኹናን ኣሎ እሞ፣ እዚ ዕድል እዚ ስለ ዘለና ንኣምላኽ ከመስግኖ ይፈቱ። ማሕበር ኣምላኽን ኣገልገልታን ኣብ ዝብል ትምህርትና፣ ካብ ቤት ኣምላኽ እናጠፍአ ዝኸይድ ዘሎ ዕንቁታት ክንርኢ ባህ ይብለኒ። ካብ ቤት ኣምላኽ እናጠፍአ ዝኸይድ ዘሎ ዕንቁታት፣ ክቡር ዕንቁታት ብዛዕባኡ ክንርኢ ኢና እሞ፣ እግዚኣብሔር ክምህረና፣ መንፈስና ኣእምሮና ኣብ ቅድሚኡ ንጠርንፍ፣ ንህድኣዮ ኸዓ። ኣቦ ነመስግነካ፣ ክብሪ ኩሉ ድማ ንህበካ። ስለቲ ዓብዪ ምሕረትካ ተመስገን። ኣገልግሎትና ክንቅጽል ካብ ዝገበረና ሓደ፣ ሳላ ደም የሱስ ክርስቶስን ሳላ እቲ ዓብዪ ምሕረትካን ለውሃትካን እዩ እሞ፣ እግዚኣብሔር ኣቦ፣ ነዚ ኣገልግሎት እዚ ከነገልግል ምሕረት ስለ ዝረኸብና፣ እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና እሞ ነመስግነካ ኣለና። ነቶም ዝሰምዑ ድማ እግዚኣብሔር ናባኻ ንምቕራብ ክኾነሎም፣ ምሳኻ ንምትዕራቕ ክኾነሎም፣ ነገሮም ንምዕራይ ክኾነሎም፣ እዚ ቅዱስ ቃልካ መንገዲ ጽርግያ ክኾነሎም፣ ቃልካ ንእግረይ መብራህትን መገደይ ብርሃን ኢሉ ኣሎ እሞ፣ ኣብ ህይወትና፣ ኣብ ናብራና፣ ኣብ ቤተ ክርስቲያን፣ ኣብ ኩሉ ንመላለሶ ዘበለ ንጥዕና ክኾነልናሲ፣ ሎሚ በዚ ቃል እዚ ንልብና ክትዛረቦ ድማ ይጽሊ ኣለኹ። ስለ ዝሰማዕካና ተመስገን። መንጽቡቕ ፍቓድካ ስለ ትገብሮ እውን ነመስግነካ። ኣብዚ ጉባኤ እዚ ስለ ዘለኻ እውን ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብዚ ዘለናዮ ኩነታት ክንርኢ ከለና፣ ካብ ቤት ኣምላኽ ዝጠፍእ ዘሎ ዕንቁታት ክዛረበሉ ባህ ይብለኒ። ንሳቶም ድማ ካብቶም ኣውራታት ኣርባዕተ ክጠቅስ እየ። እቲ ቀዳማይ ንስሓ እዩ። ሎሚ ካብ ቤት ኣምላኽ ንስሓ እናጠፍአ ይኸይድ ኣሎ። ንስሓ ካብ ጠፍእ ነዊሕ ገይሩ እዩ። ብዛዕባ እዚ ኣብርህ ኣቢለ ክቕጽል ክገልጽ እየ ኸዓ። እቲ ካልኣይ፣ በደልካን በደል ብጫይካን ኣብ ንሓድሕድካ ምትእምማን፣ በደል ምትእምማን ይጠፍእ ኣሎ። በዲሉ ከም ዘይበደለ ወይ ድማ ብኻልእ ቃላት ከቕርብ እናፈተነ ሰብ በዲለ ወይ ተጋግየ ምባል ከም ሓደ ዓቐብ ኮይኑ ዝረኣዮ ዘሎ ኮይኑ ንሪኦ ኣለና። ሳልሳይ ምስኡ እተተሓሓዘ እዩ። ካብ ቤት ኣምላኽ ንብዓትን ናይ ንብዓት ጸሎትን እናጠፍአ ይኸይድ ኣሎ። እቶም ናይ ቀደም ኣመንቲ ብንብዓቶም ዝፍለጡ እዮም ነይሮም። ስለምንታይ ይነብዑ ኸዓ? ካብ የሱስ ክርስቶስ ኣትሒዝና ክንሪኦም ኢና። እቲ መበል ራብዓይ ንሓድሕድካ ምግዝዛእ እዩ። ኩሉ ነናይ ርእሱ በዓል ስልጣን ወይ ድማ ኣይተንክፈኒ ዓይነት ስለ ዝኾነ፣ እቲ ሓደ ነቲ ሓደ ከግዝኦ ዘለዎ ትሕትናን መንፈስን ይጠፍእ ኣሎ። እዚ ብሓፈሽኡ ትሕትና ካብ ዘይምህላው ዝመጽእ እዩ። እዚ ኩሉ ዝበልክዎ ኣብ ቅድሚ ኣምላኽ ይኹን ኣብ ቅድሚ ሰብ ትሕትና ካብ ዘይምህላው ዝተላዕለ ዝመጽእ ነገራት እዩ እሞ፣ እዚ ዕንቁታት እዚ ኣስተብህልሉ እስከ። ሓቂ ድዩ? እዛረቦ ዘለኹሲ ነጥቢ ኣለዎ ድዩ? እምበኣር በታ ቀዳመይቲ ነጥቢ ክጅምር። ሎሚ ንስሓ ካብ ቤት ኣምላኽ ይጠፍእ ኣሎ። ወረ ንስሓ ኣየድልን እዩ ዝብሉ ሰባት ሰሚዕኩም ትኾኑ። ሓንሳእ ክርስቶስ ሓጢኣትና ይቕረ ኢሉልና እዩ። ስለዚ ደጋጊምካ ምንሳሕሲ ስቕ ኢልካ ርእስኻ በቲ ብኣምላኽ ዝተገብረልካ እሙን ዘይምዃን ወይ ድማ ኣብኡ ደው ዘይምባል እዩ። ርእስኻ ምውራድሲ ከም ዓቢ ነገር ኣይኮነን ኢሎም ግጉይ ስሕተት ዝምህሩ ሰባት ኣብ ዙርያኻ ትሰምዕ ትኸውን። ግን ትፈልጡ ዲኹም ንስሓ ክልተ ዓይነት ከም ዝኾነ? ንስሓሲ ሓጢኣት ጌርካ ጥራይ ኣይኮንካን ትንሳሕ። ዋላ ኣብ መንገዲ ጽድቂ፣ ኣብ መንገዲ ህይወት እናሃለኻ እግዚኣብሔር ኣብ ዘይቅረብ ብርሃን ዝነብር ኣዝዩ ድሙቕ ስለ ዝኾነ፣ ኣባና ድማ ገና ዘይበርሀ፣ ገና ዘይፈለጥናዮን ዘይበጻሕናዮን ሓቂ ስለ ዘሎ፣ ናብ ኩሉ ሓቂ ክመርሓና መንፈስ ቅዱስ ኣብ ቃሉ ዘሎ ብርሃናት እናረኣየና ክኸይድ ከሎ፣ ሽዑ እቲ ብርሃኑ ኣብ ህይወትና ንዘይፈለጥናዮን ንድንቁርናና ንጸልማትና እናገልሀ ከርእየና ከሎ፣ ንሱ እውን ንስሓ እዩ። ስለዚ ናይ ሓጢኣት ንስሓ ኣሎ፣ ናይ ብርሃን ንስሓ ኣሎ። እዚ ክትፈልጡ ይግባእ እዩ። ቀደም ዘይንፈልጦ ዝነበርና፣ ሕጂ እናፈለጥናዮ ብዝኸድና መጠን ክንሳሕ ዶ ኣይተረኸብና ኢና? ቀደም ደሓን ዝመስለና ዝነበረ ቃሉ ምስ በርሃልና ግና፣ ዋእ፣ እዚ ደኣ ደሓን እዩ ዝመስለኒ ነይሩ፣ ለካ ኣብ ቅድሚ እግዚኣብሔር፣ እግዚኣብሔር ዘይቅበሎ ነገር እዩ ኢልና ክንሳሕ ንርከብ። ስለዚ እቲ ካህንሲ ኣብ ዕብራውያን ምዕራፍ 5 ክንሪኦ ከለና፣ ንሓጢኣት ንበደል ጥራይ ኣይኮነን ኣብ ቅድሚ እግዚኣብሔር ስለ ሰብ ዝቐውም ነይሩ ኣብ ብሉይ ኪዳን። እንታይ ደኣ? ስለቶም ደናቑርቲ ኸኣ። ድንቁርና ማለት እንታይ ማለት ድዩ? ፍልጠት ዘይምህላው፣ ዘይበርሃልካ ነገር፣ ዘይበጻሕካዮ ነገር ክህሉ ከሎ፣ ናብ ብርሃን ናብ ፍልጠት ክትመጽእ ከለኻ፣ ለካ እዚ እውን እግዚኣብሔር ኣይቅበሎን ኢልካ ትንሳሕ ማለት እዩ። ሓምሻይ ምዕራፍ እስከ ነንብብ ካብ 1። ካብ ማእከል ሰብ እተወስደ ሊቀ ካህናት ዘበለስ፣ መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም። መስዋእቲ ሓጢኣት የቕርብ ማለት እዩ። ናይ ምንታይ ሓጢኣት? ንሱ ንርእሱ ድኻም ስለ ዝጠበቆ፣ ነቶም ደናቑርትን እተጋገዩን ክድንግጸሎም ዝኽእል ኢሉ። ደናቑርትን እተጋገዩን ዝብል ቃል ኣሎ። መን እዩ ደንቆሮ? ፍልጠት ዘይብሉ። መን እዩ ከተጋገየ? እናፈለጠ ዝበደለ፣ ቃል ኣምላኽ ዝብሎ ገዲፉ ዘፍረሰ፣ ጉጉይ፣ በደለኛ፣ ሓጢኣተኛ ይበሃል። ደንቆሮኸ? ዘይበጽሖ ፍልጠት ምስ ፈለጠ፣ እግዚኣብሔር ይቕረ በለለይ ይብል ማለት እዩ። እዚ ትፈልጡ ዲኹም? ኣብ ዘሌዋውያን ካብ ምዕራፍ 4 ስጋዕ 7 ኣንብብዎ። ብዘላታ ማሕበር እውን ክትጋገ ከም ትኽእል ኣብኡ ተዛሪቡ ኣሎ። ግና እግዚኣብሔር ናብ ብርሃን ምስ ኣምጽኦም፣ ነቲ ሓቂ ምስ ገለጸሎም፣ ክንስሑ ይጅምሩ ማለት እዩ። ስለዚ ካብ ዝፈለጥናዮን ዘይፈለጥናዮን ሓጢኣት ከጽርየና ንንሳሕ በዚ እዩ። ካብ ተሰወረና ከይተረፈ ገና ዘይበጻሕናዮ ብርሃናት እውን ኣሎ እዩ። ስለዚ መንፈስ ቅዱስ ምስ መጸ ንሱ ናብ ኩሉ ሓቂ ክመርሓኩም እዩ። ግጉይ ፍልጠታትና፣ ዘይበጻሕናዮ ብርሃናት እናሃለወ ንስሓና ክበዝሕ ክንጸር ይግብኦ እዩ። እምበኣር ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ፣ ነፍስን መንፈስን መፈላለይ ኣካላትን ክሳዕ ዝፈላለ ዝሰጥም፣ ኣብ ምሕላን ሓሳብን ልብን ከኣ ዝፈርድ እዩ እሞ፣ እቲ ኣብ ቅድሚኡ እነቕርቦ ጸብጻብ ጋህ ዝበለን ቅሉዕ እዩ። ምኽንያቱ እግዚኣብሔር ብርሃን ስለ ዝኾነ፣ ብቓሉ ገይሩ ምስ ፈተሸና፣ ጉድለትና ምስ ኣርኣየና፣ ዘይንፈልጦ ምስ ኣፍለጠና፣ ደሓን ዝመሰለና ዘይደሓን ምዃኑ ምስ ረኸብና፣ ሽዑ እውን ንንሳሕ። መብራህቲ ገይሩ ምስ ጎርጎረና። እምበኣር ንስሓ ኣብ ክልተ እዩ ዝኽፈል። ናይ ሓጢኣት ንስሓ ኣሎ፣ ናይ ብርሃን ንስሓ ኣሎ። ስለዚ ኩሉ እዩ ዝንሳሕ ማለት እዩ። ክሳዕ እግዚኣብሔር ገጽ ኣምላኽ እንርእሲ፣ እቲ ፍጹም እግዚኣብሔር ክንሳሕ ይገብረና ማለት እዩ። እዮብ እኳ ነዛ ንርእሱ እግዚኣብሔር ኣብ ምዕራፍ 1 ጻድቕ ምዃኑ መስኪሩሉ እዩ። ግን ኣብ መጨረሽታ ግን ብሰማዒት እዝኒ ሰሚዐካ ነይረ፣ ሕጂ ግን ዓይነይ ሪኣትካ፣ ሕጂ ኸኣ ንርእሰይ ይፍንፍን ኣለኹ፣ ኣብ ሓመድን ሓመኹሽትን ኮይነ እንሳሕ ኣለኹ ጎይታየ ክብል ከሎ ንርኢ። ናብ እግዚኣብሔር ብዝቐረብና መጠን እግዚኣብሔርሲ ጉድለታትና፣ ጸልማታትና እናረኣየ፣ ሓሳባትና ክልውጥ ይገብረና ማለት እዩ። እቲ ምንሳሕ ዝብል ቃል ካብ ግሪኽ ዝመጸ ቃል እዩ። ሜታኖያ ማለት እዩ። ሜታኖያ ማለት ኖያ ኣእምሮ፣ ሓሳብ ማለት እዩ። ሜታ ማለት ከዓ ምቕያር ማለት እዩ። ስለዚ ኣተሓሳስባኻ ምቕያር ማለት እዩ። ኣበይ? ኣብ ኣምላኽ ዝነበረካ ኣተሓሳስባ። ከመይ ትሪኦ ንኣምላኽ? ንሓጢኣት ሸለል ዝብል ጌርካ ትቖጽሮ ኔርካ ተኾንካ፣ ሕጂ ግን እግዚኣብሔር ንሓጢኣት ሸለል ዘይብል ምዃኑ፣ ክሳዕ ክንድዚ እኳ ንወዱ በጃና ክሳዕ ዝሓልፍ ኣብ መስዋእቲ ክፈርዶን ንመስዋእቲ ኣሕሊፉ ምእንታና ክህቦ ከሎን ክሳዕ ክንድዚ ኣብ ኣምላኽን ኣብ ክርስቶስን ዘለና ኣመለኻኽታ ይልወጥ ማለት እዩ። ስለዚ ጥዑይ ንስሓ ኣብ ቅድሚ ኣምላኽ፣ ንኣምላኽ ከመይ ንጥምቶ፣ ኣተሓሳስባና፣ ንሓጢኣት ዘለና ኣመለኻኽታ ሸለል ንብል እንተ ደኣ ነርና ኮይና፣ እግዚኣብሔር ንሓጢኣት ብኸመይ ይሪኦ? ኣብ ኣተሓሳስባና ክንቅየር፣ ኣተሓሳስባናን ኣመለኻኽታናን ክልወጥ ይድለ። ኣብ ገዛእ ርእስና እውን እንተኾነ ዘየድልን ዘድልን ኩነኔታት ነብዝሕ እንተ ደኣ ኮይና፣ ኣምላኽ ከመይ ይርእየና? ብኣምላኽ ከ ከመይ ንዕቀን? ኣብ ቅድሚ ኣምላኽ ከ ከመይ ሚዛንና? ቃል ኣምላኽ ይልክዓና፣ ኣዘራርባና ክንልውጥ ይገብረና። ኣብ ሰብ ዘለና ኣመለኻኽታ፣ ንገሊኦም ብሃብቶም ንንእድ፣ ብድኽነቶም ንንዕቕ እንተ ደኣ ጸኒሕና፣ ቃል ኣምላኽ መለክዒ ይህበና። ኣብ ያዕቆብ ምዕራፍ 2 እንታይ እዩ ዝብል? ሓደ ባዕባዕ ዘብል ክዳን ዝገበረ በዓል ቀለቤት ወርቂ ናብቲ ዘለኹሞ ስፍራ እንተኣተወ፣ ሓደ ረሳሕ ክዳን ገይሩ እንተኣተወ፣ ነቲ ንዒቕኩም ነቲ ግን ኣብ ክቡር ስፍራ ተቐምጥዎ እንተ ደኣ ኾንኩምሲ፣ ብኽፉእ ሓሳብኩም ፈራዶ ዘይኮንኩምን ተነስሑ ክብሎ እንከሎ ንርኢ። ስለዚ ኣብ ሰብ ዘለና ኣመለኻኽታ ብቓል ኣምላኽ ንልወጥ። ኣብ ፍጥረት ዘለና ኣመለኻኽታ እውን ኣብ ዝብልዑን ዘይብልዑን ኣተሓሳስባና ዝልውጠና ቃል ኣምላኽ እዩ። ብርሃን ቃሉ ፍልጠት ቃሉ እዩ። ስለዚ ንስሓ ናይ ሓጢኣት ንስሓ ኣሎ፣ ናይ ብርሃን ንስሓ ኣሎ። ካብ ሓጢኣቶም ዘይተነስሑ ሰብ ቆሮንጦስ ኣመንቲ እኳ ክነሶም ክንስሑ ከም ዘለዎም ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12ን 13ን ተዛሪብዎም ኣሎ። ቀዳማይ መልእኽቲ ዮሃንስ ክጽሕፍ ከሎ እውን ኣብ ምዕራፍ 1 ንሱ እግዚኣብሔር ኣብ ዘይቅረብ ብርሃን ዝነብር እዩ እሞ ሓደ እኳ ኣብ ጸልማት እናተመላለሰ ኣብ ብርሃን እመላለስ ኣለኹ ዝብል እንተ ደኣ ኮይኑ ይሕሱ ኣሎ እዩ። ስለዚ ኣብ ብርሃን እንተተመላለስና ግና ንሓድሕድና ምስ እግዚኣብሔር ሕብረት ኣለና፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ ዝብል ቀጻሊ እዩ እቲ ቃል ኣብኡ ተጻሒፉ ዘሎ። ናይ ሕሉፍ ኣይኮነን፣ ኩሉ ሳዕ ዝግበር ምዃኑ እዩ ዘመልክት ዘሎ። ሓጢኣት ኣይገበርናን እንተበልና ግና ንሕሱ፣ እቲ ሓቂ እውን ኣባና የላን ኢሉ ኣብ ፍቕዲ 10 ተዛሪቡ ኣሎ። ስለዚ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ካብ 5 ስጋዕ 10 ኣንብቡ። ኣቱም ደቀይ ሓጢኣት ኣይትግበሩ ኢሉ ሽዑ ምዕራፍ 2። ሓደ እኳ ሓጢኣት ዝገበረ እንተሎ ግና ጠበቓ ኣብ ኣቦ ኣለና፣ የሱስ፣ ንሱ ድማ የሱስ ክርስቶስ እቲ ጻድቕ እዩ ኢሉ ክንሳሕ ከም ዝግብኣና እንተበደልና ተዛሪቡ ኣሎ። እሞ ሰብ ኮይኑ ዘይብድል ኣሎ ድዩ? ስለዚ ንስሓ የድልዮ ማለት እዩ። ምንሳሕሲ ጓሂ ከም ፍቓድ ኣምላኽ እዩ። ብዙሕ ዓይነት ጓሂ ኣሎ። ጓሂ ከም ናይ ዓለም ጓሂ ኣሎ። ንብረት ጠፊኡኒ፣ ገንዘብ ጠፊኡኒ፣ ሰብ በዲሉኒ ኢልካ ትጉህዮ ጓሂ ኣሎ። ጓሂ ከም ፍቓድ ኣምላኽ ግና ዘይትጠዓሰሉ፣ ለውጢ ዘምጽኣልካ፣ ብዝሓለፈ ከተንጸርጽር ዝገብረካ፣ ንዳሕራይ ድማ ብጸበቐን ብጥንቃቐን ክትከይድ ዝገብረካ፣ ከይትደግሞ ዝገብረካ፣ ተናዚዝካ ክትሓድጎ ዝገብረካ፣ ካብ ኣምላኽ ዝመጽእ ንስሓ፣ ንሱ እዩ ጥዑይ ንስሓ። ስለዚ ንስሓ ኣድላይ እዩ። ንስሓ ብሓቂ ኣድላይ እዩ። ኣብ ካልኣይ ቆሮንጦስ 7 ምዕራፍ ፍቕዲ 10፣ ጓሂ ከም ፍቓድ ኣምላኽ ዘይትጠዓሰሉ ንስሓ እዩ ዘምጽእ ይብለና። ጓሂ ዓለም ግና ሞት እዩ ዘምጽእ። ንብረት ጠፊኡኒ፣ እዚ ጎዲሉኒ እናበልካ ብሰሪ ሓጢኣት ዝመጸ ሳዕቤናት እንተ ደኣ ንሱ ካብ ሓጢኣት ንላዕሊ ዘስቆርቁረካን ዘጉየካን ኮይኑ ተጋጊኻ ኣለኻ። ሓላፊ ነገር ከጉየካ ኣይኮነን ዘለዎ። እቲ ምስ ኣምላኽ ዝፈልየካ፣ ካብ ኣምላኽ ከዓ ዘርሕቐካ ሓጢኣት እዩ እሞ፣ ብሓጢኣትካ ደኣ ጓሄ፣ ብሓጢኣትኪ ደኣ ጓሃይ። ንብረት ጠፊኡኒ፣ ብሓጢኣት ዝመጸ ድማ እዚ ሳዕቤን ገጢሙኒ እናበልና እንጉህዮ ጓሂ ከንቱ እዩ። እቲ ሓቀኛ ንስሓ ምስ እግዚኣብሔር ዘቃንዓካ ንስሓ እዩ። እምበኣር እቲ ቀዳማይ ጠፊኡ ዘሎ ንሱ ምዃኑ ይሕብር ኣለኹ። እምበኣር ከም ፍቓድ ኣምላኽ ዝኾነ ንስሓ ንነሳሕ። ብሓጢኣት ዘይኮነ፣ ሓጢኣት ብዘስዓቦ ክስራን፣ ጉድለት፣ ጸገም፣ ሕማም ክንጉሂ ከነስቆርቁር ኣይግብኣናን። ሓሚምኩም ዲኹም ብሰሪ ሓጢኣትኩም? ተነስሑ። ቅድም ሓጢኣት ይተኣለ፣ እግዚኣብሔር ምፍዋስ ኣይጸገሞን። ኣብ ጸበባ ዶ ወዲቅኩም? በዓል ወዲ ህዝቅያስ ምናሴ ብሰሪ ኣበሳኦም ብዙሕ ዓመት መከራን ጸበባን ምስ ገጠሞም ናብ እግዚኣብሔር እዮም ተመሊሶም። እግዚኣብሔር ከዓ ይቕረ ኢሉሎም። እግዚኣብሔር ይመስገን። በዓል ኣክኣብ ብዓመጾም ብዙሕ ጸገም ገጢምዎም፣ ግን ብጓሂ ናብ ኣምላኽ ብንስሓ ምስ ተመልሱ እግዚኣብሔር መሓርን ለዋህን ይቕረታ ድልውን ስለ ዝኾነ ይቕረ ኢሉሎም እዩ። እምበኣር ናብቲ ካልኣይ ነጥቢ ክኸይድ። እቲ ካልኣይ ነጥቢ በደል ምትእምማን ጠፊኡ። እዚ ከዓ ትሕትና ካብ ዘይምህላው እተላዕለ እዩ። ትፈልጡ ዲኹም ዓመፅ ስለ ዝበዝሐ ናይ ብዙሓት ፍቕሪ ክዝሕል እያ ዝብል ኣብ ማቴዎስ 24 ካብ 10 ክሳብ 12 ሓሰውቲ ነቢያት በዚሖም። ንሓደድካ ምጥልላም፣ ንሓደድካ ኣሕሊፍካ ምውሃብ፣ ዓመፅካ ዓሚፅካስ ከምዘይ ዓመፅካ ትኸይድ ተኾይንካስ ከመይ ገይሩ ፍቕሪ ኣብ መሓዙትካ ክትከል ይከኣል? በደል ምትእምማን እዩ ንሰብ ብሓንሳእ ክትነብር ክትቅፅል ዝገብረካ። በዲልካ ከምዘይበደልካ ቃላት እናጠዓዓምካ ቃላት ከዓ እና ክእለት ብዘለዎ ኣገባብ ጌርካ ዋላ ፍሽኽታ እንተወሰድካሉ ኣይጠቅምን እዩ። ሕልና ሰብ ጎዲእካ፣ ሕልና ሰብ ጎዲኤ እንተ ደኣ በዲለካ ዘይብል ኮይነ እዚ ነቲ ፍቕሪ ከማዕብሎ ኣይክእልን እዩ፣ ዓመፅ ይበዝሕ ኣሎ ማለት እዩ። እምበኣር እዚ ኣብ ያዕቆብ ምዕራፍ 5 ካብ 16 ክሳብ 18 ጽሒፍዎ ዘሎ፣ እምበኣር ንሓደድኩም ጸልዩ ምእንቲ ክትፍወሱ ድማ ስለ ሓደድኩም በደልኩም ተኣመኑ ይብለና። በዲለካ ይቕረታ ኣይተሓዘለይ፣ በዲለኪ ክንበሃሃል ከለና እዩ ጥዕናን በረኸትን ዝመጽእ። ንቓል ብቓል ንዘረባ ብዘረባ ክንተዓጻጸፍ ምድሪ ክዓርበና ክንከራኸር እንታይ የድሊ? መወዳእትኡ ትሕትና ዶ ኣይኮነን? ስለዚ በደል ምትእምማን ካብ ቤተ ክርስቲያን ብምኽንያት ዓመፃ እናዝሓለ ይኸይድ ኣሎ፣ እናጠፍአ ይኸይድ ኣሎ። ናብቲ ሳልሳይ ዕንቁ ክሰግር። ትፈልጡ ዲኹም ኣብዚ ዘመን እዚ ንብዓት እናጠፍአ ይኸይድ ከም ዘሎ? ናይ ንብዓት ጸሎት ጠፊኡ። ዝላን ሳዕስዒትን እቲ መዝሙራት ምስጋና ጥራይ ዘጠቓልል ኮይኑ፣ እቲ ስብከታት ስርስር ዘብል ጥራይ ኮይኑ፣ ንሰብ ጉድለቱን ድኻሙን ዘርኢ፣ ምስ ኣምላኽ ዘተዓርቕ፣ መንነቱ ዘፍልጥ፣ ድሓር ከዓ ድኻሙ ዘረድእ ክንዲ ዝኸውን፣ ስለምንታይ እዮም ነባዕቲ ነይሮም? በዓል ኤልሳዕ ነቢዖም ነባዕቲ ነይሮም። በዓል ኤልያስ ጸለይቲ ነይሮም። የሱስ ክርስቶስ ንርእሱ ብብዙሕ ኣውያትን ንብዓትን ምህለልኡ ናብ እግዚኣብሔር ኣየብጽሐን ድዩ? ስለምንታይ? ካብ ሞት ክድሕን ምእንቲ። እንታይ ሞት? ናይ ስጋ ሞት ኣይኮነን። ሓጢኣት እዩ ካብ ኣምላኽ ዝፈልየካ። ሞት ማለት ካብ ህይወት ምርሓቕ ማለት እዩ። ኣዳም ሓጢኣት ኣይትግበር ከይትመውት ትእዛዝ ኣይተፍርስ ኢልዎ። ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ። ምስ ትበልዕ መዓልቲ ኢልዎ እምበር ዓመታት ምስ ቆጸርካ ክትመውት ኢኻ መኣስ ኢልዎ። እታ ዝበልዓላ መዓልቲ ድማ ካብቲ ህይወቱ ዝኾነ እግዚኣብሔር ተፈልዩ። ስለዚ የሱስ ክርስቶስ ካብ ሞት ክድሕን ኣብ ቅድሚ ኣምላኽ ንብዓትን ኣውያትን ኣስሚዑ። ዕብራውያን ምዕራፍ 5 ካብ 5 ስጋዕ 7 ዘሎ እሞ ኣንብብዎ። ክሳዕ 10 ዘሎ እውን ቀጺልኩም ኣንብብዎ። ብዘመን ስግኡ ከሎ ብብርቱዕ ኣውያትን ንብዓትን ነቲ ካብ ሞት ከድሕኖ ዝከኣሎ ኣይነብዐን ድዩ? ንኣምላኽ ምፍርሁ ድማ ተሰሚዑ። ስለዚ ስለምንታይ ሓጢኣት ከይገብር? ከማይን ከማኻትኩምን ስጋ ምስ ለበሰ፣ ድኻምና ድማ ምስ ጾረ፣ ምስ ተሰከመ፣ ብሓጢኣት ተፈቲኑ፣ ኣብ መስቀል ተፈቲኑ፣ ብትዕግስቲ ተፈቲኑ። ሕነ ብምፍዳይ ፈቲኖምዎ እዮም፣ ሕነ ግን ኣይፈደየ። ብጽልኢ ተፈቲኑ እዩ፣ ግን ፈተና ተፈቲኑ ስዒሩ ደኣ ብጸጋ ኣምላኽ እምበር ምስ ጸረፍዎ ኣይጸረፈን። መከራ ምስ ኣጽገቦ ኸዓ ነገሩ ንኣምላኽ ኣሕሊፉ ሃበ እምበር ኣይፈራርሀን። ብጸጋ ስዒርዎ ካብ ሞት ክድሕን። ኣውያት ንብዓት፣ ኣባ ኣቦ ኣድሕነኒ ርድኣኒ። ሞት ኣባ ኣቦ ኢሉ ዝጽውዕ መንፈስ ወዱ ኣብ ልብና የለን ድዩ? እቲ ኣባ ኣቦ ዝብል እኮ ብኽያት እዩ፣ ጻውዒት እዩ፣ ኣውያት እዩ፣ ረድኤት ዝደሊ ቆልዓ ዝጽውዖ ኣጸዋውዓ እዩ። ኣባ ናይ ቆልዓ ቋንቋ እዩ። ኣቦ ምስ ዓበኻ ትብሎ እዩ። ኣባ ኣብ ዘውጽእ ቆልዓ ዝዛረቦ እዩ። ከም ሓደ ህፃን ረድኤት ደልዩ ነብኡ ዝጽውዕ የሱስ ክርስቶስ ኣብ ጌተሰማኒ ኣባ ኣቦ ኢሉ ንብዓቱ ከም ነጥቢ ደም፣ ረሃጹ ከም ነጥቢ ደም ኣይተጨነቐን ድዩ? ንብዓት ጠፊኡ። ኣብ ካልኣይ ጢሞቴዎስ ምዕራፍ 1 ሃዋርያ ጳውሎስ ንጢሞቴዎስ ብኸመይ ይዝክሮ? እስኪ ነንብቦ። ንብዓትካ ዘኪረ እኳ እዩ ዝብሎ ኣብ ካልኣይ ጢሞቴዎስ። ሎሚ ምንባዕ ጠፊኡ፣ እቲ ናይ ንስሓ መንፈስ ምስ ጠፍአ ምስኡ ከዓ ንብዓት ጠፊኡ። እምበኣር ኣብ ካልኣይ ጢሞቴዎስ ምዕራፍ 1 3 ስጋዕ 5፣ እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኤውኔቄ ኣዴኻ እውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረዲአ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናነፈቕኩ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ ኢሉ። ነቶም ሽማግለታት ሰብ ኤፌሶን ከ ምስ ጸውዖም ሃዋርያ ጳውሎስ ብብዙሕ ንብዓት ካብ ኣይሁድ ብዝገጠመኒ ፈተናታት ኣብ ማእከልኩም ከም ዝነበርኩ ትዝክሩ ኢኹም ኢሉ። ጳውሎስ ንርእሱ ነባዓይ ነይሩ። ሎሚ ናይ መን መንፈስ እዩ ኣብ ቤተ ክርስቲያን ኣትዩ ዘሎ? መን እዩ መልክዑ ለዊጥዎ እዚ መንፈስ እዚ? እንታይ ኮይኑ ይጠፍእ ኣሎ? ንስሓ ምስ ጠፍአ፣ ትሕትና ምስ ጠፍአ፣ ንሓድሕድካ ምትእምማን ምስ ጠፍአ፣ ድኻምካ ዘረድእ፣ ድኻምካ ዘፍልጥ ነገር ምስ ጠፍአ፣ ሽዑ ዳንኬራ ጥራይ ይኸውን፣ ሳዕስዒት ዝላ ጥራይ ይኸውን። እሞ ኣይንዘምር፣ ኣይንዝለል፣ ኣይንተሓጎስ? ኖ፣ ንኹሉ ግዜ ኣለዎ። ንኹሉ ግዜ ኣለዎ። ሰብ ቆሮንጦስ ሓደ ሰይቲ ኣቦኡ ዘእተወ ኣብቶም ኣህዛብ እኳ ዘየለ ክፉእ ነውሪ እናሃለወ፣ እሞ በቲ ሓጢኣት ክንዲ ዝጉህዩ ሲ፣ በቲ ኣብ ማእከሎም ዘሎ እግዚኣብሔር ዝሓዘነሉ ክንዲ ዝሓዝኑስ፣ ምስናይ እዚ ተነፊሕኩም ኣለኹም ኢሉ። ስለምንታይ? ውህበታት እግዚኣብሔር ኣብ ማእከሎም ይዓዪ ስለ ዝነበረ፣ ናይ መንፈስ ቅዱስ ውህበታት ብእኡ ተታሊሎም፣ ብእኡ ተደናጊሮም፣ ነቲ ሓጢኣት ሸለል ስለ ዝበሉ ተነፊሖም ይዘሉ፣ ይሕጎሱ፣ ክንዲ ዝጉህዩ። እምበኣር ኣሕዋተይ፣ ስለምንታይ እዩ ዘመን እዚ ብኽያት፣ ሓዘን፣ ጓሂ ጠፍእ ዘሎ? እዚ ካብ ቤተ ክርስቲያን ዝጠፍእ ዘሎ ዕንቁታት ምዃኑ ፍለጡ። ስለዚ ኣብ ምዕራፍ 20 ነቶም ሽማግለታት ጸዊዑ ክዛረቦም ከሎ እንታይ ኢልዎም? ካብ ቁጽሪ 17 ኣንብቡ። ጸዊዕዎም። ናብኡ ምስ መጹ ኸኣ በሎም፣ ካብታ ናብ እስያ ዝኣተኹላ ቀዳመይቲ መዓልቲ ጀሚረ ኩሉ ግዜ ምስኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም። ብኹሉ ትሕትናን ብብዙሕ ንብዓትን ብውዲት ኣይሁድ ብዝበጽሓኒ ፈተና ንጎይታ ከመይ ገይረ ከም ዘገልገልክዎ። ስለዚ ጳውሎስ በዛ ደብዳቤ ኣብዛ ነንብባ ዘለና እንተርኢናዮ እንታይ እንታይ ነይርዎ ጳውሎስ? ትሕትና ነይርዎ፣ ብኹሉ ትሕትና፣ ብብዙሕ ንብዓት፣ ኣብ ገጹ ንብዓት ይርእዩ ነይሮም። ካልእ ከ ብውዲት ኣይሁድ ዝበጽሖ ፈተናታት ንጎይታ ከመይ ገይረ ከም ዘገልገልክዎ፣ ንኣይሁድን ንጽርኣውያንን ብንስሓ ካብ ኣምላኽ ክምለሱ ብጎይታ የሱስ ክርስቶስ ከኣ ክኣምኑ እናመስከርኩ ዝጠቅም ዘበለ እናሰበኽኩልኩም ኣብ ዋዕላ ኮነ ኣብ ቤት ኮነ ምምሃርኩም ከቶ ኣየብኮርኩም ይብሉ። ልቡ ዝተሰብረ ሰብ ነይሩ። ኣሕዋተይ፣ ኣብ ዘመን ዝጠፍእ ዘሎ ዕንቁ ንስሓ፣ በደልካ ምትእምማን፣ ንብዓት፣ ናይ ንብዓት ጸሎት እናጠፍአ ይኸይድ ኣሎ። ኣባ ኣቦ ኢሉ ዝጽውዕ መንፈስ ወዱ ናበይ ከይዱ? የለን ድዩ ባኻ? የለን ድዩ ባኺ? ጮጮ ከም ትብል ኣብ ውሽጥኻ ኣባ ኣቦ ኣይብልን ድዩ? ርድኣኒ። እቲ ጽውዕ ዝብልሲ ዝጭርሕ ማለት እዩ፣ ዘእዊ ማለት እዩ። እዚ መስኪን እዚ ኣእወየ፣ እግዚኣብሔር ከኣ ረድኦ ይብል ኣብ መዝሙር ዳዊት 34። እዚ መስኪን እዚ ኣእወየ፣ እግዚኣብሔር ከኣ ረድኦ። ወይ ኣነ ምግዱር ሰብ ክብል ከሎ ድኻሙ ስለ ዝፈለጠ እዩ። ኣብ ሮሜ 7ይ ምዕራፍ ሃዋርያ ጳውሎስ፣ ዋይ ኣነ ምግዱር ሰብ። እምበኣር ኣሕዋተይ፣ እዚ ዝብሎ ዘለኹ ኣብ ሮሜ ኣንቢብኩሞ ኣስተውዒልኩሞ ክትኮኑ ተስፋ ይገብር። ሮሜ 8ይ ምዕራፍ እዚ ዝበልኩኹም ኣብ ቁጽሪ 14 ተጻሒፉ ኣሎ። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን ይብለና። ስለዚ እቶም ብመንፈስ ዝምርሑ ንሳቶም ውሉድ ኣምላኽ እዮም፣ ማለት ኣብ እግዚኣብሔር ዝውከሉ እዮም ንሳቶም ብመንፈስ ዝምርሑ። እቲ ናይ መጨረሽታ እምበኣር ንሓድሕድካ ምግዝዛእ እናጠፍአ ይኸይድ ኣሎ። ኩሉ ነናይ ርእሱ፣ ኩሉ ትዕቢተኛ፣ ኩሉ እቲ ሓደ ነቲ ሓደ ዘይግዛእ። ኣሕዋተይ፣ ንዝዓብዩኻ ምግዛእ፣ ንኣገልገልትኻ ምግዛእ፣ ሰበይቲ ንሰብኣይ ክትግዛእ፣ ውሉድ ንወለዶም ክግዝኡ፣ ሰራሕተኛታት ንጎይተቶም ክግዝኡ፣ ንሓድሕድና ድማ ክንገዛዛእ ጽሑፍ እዩ። ኣብ ኤፌሶን 5ይ ምዕራፍ 21፣ ብፍርሃት ክርስቶስ ከኣ ንሓድሕድኩም እዙዛት ኩኑ ይብለና። እቲ ሓደ ነቲ ሓደ ይተኣዘዞ፣ ትሕትና ይሃሉ። እቲ ሓደ ድንን ኢሉ እግሩ ክሓጽብ ከሎ፣ እቲ ሓደ ድማ ታርኡ ይጸበ። ንሱ ክሓጽበኒ ኣለዎ ኢሉ ጥራይ ዝዕበ እንተኾይኑስ ምግዝዛእ ኣበይ ኣሎ? ኣብ ቀዳማይ ጴጥሮስ 5ይ ምዕራፍ ድማ ቁጽሪ 6ን 7ን ነቶም ዝዓብዩኹም ተገዝእዎም ምስ በለ ቀጺሉ ኸ እንታይ ኢሉ? ቀዳማይ ጴጥሮስ 5ይ ምዕራፍ እብል ኣለኹ። ካብ ቁጽሪ 5፣ ኣቱም መንእሰይ ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ እዩ። እምበኣር ትሕትና ስለምንታይ ይጠፍእ ኣሎ? ስለምንታይ ሰብ ገታር ይኸውን? ስለምንታይ ኣነ ንስኻትኩምን ትሑታት ዘይንኸውን? ንሓድሕድና ዘይንገዛዛእ? ንኣምላኽ ንገዛእ ቅድም። ስለዚ ንዲያብሎስ ድማ ክንስዕሮ ኢና። ንኣምላኽ ተገዝእዎ፣ ንዲያብሎስ ድማ ተጻረርዎ፣ ንሱ ካባኻትኩም ክሃድም እዩ። ንሓድሕድና ድማ እታ ናይ ክርስቶስ ምግዝዛእ ኣባና ትሃሉ። ጎይታን ክርስቶስን እየ፣ መምህርን እየ እናበልኩምኒ፣ ኣነ እግረይ ሓጸብኩኹም፣ ንሓድሕድኩም ድማ ኣርኣያ ሓዲገልኩም ኣለኹ፣ ከምኡ ክትገብሩ ኢሉ። ንሓድሕድካ ምግዝዛእ ድማ እናጠፍአ ይኸይድ ኣሎ እሞ ኣስተውዕልሉ። ክደግመን እየ። ንስሓ፣ በደልካ ምትእምማን፣ ንብዓት፣ ናይ ንብዓት ጸሎት፣ ንሓድሕድካ ምግዝዛእን ንኣገልገልትኻ ንመራሕትኻ ምግዛእን እናጠፍአ ይኸይድ ኣሎ እሞ ክንመልሶ ሎሚ ነዚ ቃል እዚ ነስተብህለሉ። በዚ እውን ንነሳሕ። ኣጥፊእናዮ ከም ዘለና ዕንቁና ንርአ፣ ንምለሶ፣ ዕንቁና ኣይነጥፍእ። እዚ ወደሓንኩም፣ ጎይታ ይባርኩም፣ ጸግኡ ድማ የብዝሓልኩም። ብሩኽ ምሸት።